ስላሴ ንባህሊ ምንባብ ንምዕባይ ዝዓለመ መድረኽ ተኻይዱ ነይሩ ዓለም ቀጽል እዚ በብዓመቱ ብምኽንያት በዓል ስላሴ ጥሪ ዝካየድ መድረኽ ዘንብብ ወለዶ ንምፍጣር ዓሊሙ እዩ ዝካየድ ጎና ጎኒ መጽሓፍቲ ብምትእኻብ ንኣብያተ ትምህርቲ ምርካብ ይካየድ እዩ ዛጊድ ብርክት ዝበሉ መጽሓፍቲ ኣበርኪቶም ኣለዉ ኣብዚ ጉዳይ ብሰናይ ተበግሶም ዝነጥፉ መናእሰይ ኣለዉ ካብዚኦም ሓደ ይርጋ ገረመድህን ይበሃል ክንጅምር ከለና ወነፍታ መጀመርያ ዓመት ንትሕጋ ንናይ ባዕልኻ ረብሓ ንናይ ማሕበረሰብካ ረብሓ እውን ክተውዕሎ ከም ትኽእል ንምርኣይ ጀመርና እዩ ሕጂ ኣብዚ ሃሉ ሰብ ከምዚ ዓይነት በዓል ኣለሞ መፅሓፍ ሒዝና ከደልና ክንብሎ ከለና ኣብታ ማሕበራዊ ሚድያ ኣብ ዝተፈላለየ ኩርናዕ እዚ ዓለም ዘሎ ሰብ እዩ እንተስ ብቅርሺ ይሰድድ እንተስ ብመፅሓፍ ይሰድድ እንተስ ኣብ ገዝኡ ዝነበረ መፅሓፍ ኣውፅኡ ከም ስለዝኾነት ሶሻል ሚድያ ዓብዪ ኣዎንታዊ ኣስተዋፅኦ እዩ ዘለዎ ኩሎም ንፈልጦም ኣብቲ ማሕበራዊ ሚድያ እዩ ኩሎም ግን ብድሳት ኩሎም ግን ምቑላትን ደስ ኢልዎም ዝሰርሑ ስለዝኾኑ ግን እቲ ማሕበራዊ ሚድያ ዝሃበና ዓብዪ ነገር ከም ዘሎ ኮይኑ ማለት እዩ ብኢና ፖዚቲቭ ነገራት ንሰርሐሉ ዘለና ኣብ ሽረ እንዳስላሴ ኣብ ተኻየደ ኩስሚ ንባብን ሓደ መመገሲ ጽሑፍ ዘቕረቡ ኣብ ዩኒቨርሲቲ ኣክሱም መምህር ታሪክ ዝኾኑ ዶክተር ሳሙኤል ኪዳነ እዮም መድረኽ ሽሙ ከም ዝሕብሮ ኩስምን ንባብን እንዲህ ዝብል ስለዚ ዘነብብ ይዕንብብ ዝበሃል ገላልፃ ዝፀንሐ ኣባህላ ተጋሩ ኣሎ ባህሊ ምንባብ ሕዚ ዝዓቢ ሰብ ንድሓር ሕዝቦ ዝወፅእ ወይ ድማ ሕዝቦ ዝዓቢ ልምዲ ፅቡቕ ብምዃኑ ካብቲ ንእሽተኖም ናይ ምንባብ ባህሊ ሒዞም ዓብዮም ድሓር ኣብ መንነቶም ኣብ ታሪኮም ኣብ ቋንቋኦም ኣብ ባህሎም ኣብ ያሳታቶም መሰረት ገይሮም ንዝለዓሉ ሕቶታት መሰረታዊ መልሲ ክህብሉ ዝኽእሉ ዓቕምታት እንዳሃነፁ ስለዝመፁ እዚ ንምበረታዕ እዩ ብኻልኣይ ደረጃ ኣነ ዋላቶም ምሳይ ኣብኡ ቀሪቦም ዝነበሩ ኣሕዋተይ ዘቕረብናዮ ነገር እንታይ እዩ ካብ ካልእ ሰብ ሕልፍ ድንቢብና ማለት ዘይኮነ ንፈልጠን ንሕና ግን ከም ሕጂ ዘለዉ መናእሰይ ብፍላይ ድማ ካብቲ ቀዳማይ ማእኸላይን ካልኣይን ብርኪ ተምሃሮ ክፈልጥዎም ዝግብኦ ሓቅታት ትግራይ እንታይ እዮም ነዚኦም ብተጣመመ ወይ ድማ ብተሸውሪሩ ኣብ ዝመፀሉ እዋን ድማ ንዕኡ ከመይ ገይሮም ፍልጠት መሰረት ገይሮም ክምክትዎ ይኽእሉ ብሳልሳይ ደረጃ ኩሉ ግዜ ብፅሑፍ መልክዕ ተዓቂቡ ዝፀንሕ ታሪክ ካብ ውሉድ ናብ ወለዶ ናይ ምስጋር ዕድል ብጣዕሚ መሳርሒ እምበር ከም ትግራይ መብዛሕትኡ እዋን ፅቡቕን ብሉፅን ታሪክ እናሃለወና ወይ ድማ ብጣዕሚ ክተሓፈሉ ዝግባእ ታሪክ እናሃለወና ብዙሕ ብዛዕባ ትግራይ ዝተሓፍ መፅሓፍቲ የለውን ስለዚ ካብ ንእሽተኖም እዚ ካብ ሕጆም እናፈለጡ ተፀብንሖም ኢንስፓይሬሽናል ወይ ድማ መላዓዓላይ ፍሉይ ጦብላሕታ ክፈጥረሎም ዝኽእል መልክዑ ኢና መድረኽ ተሳቲፍና ፅቡቕ እውን ነይሩ ኣብ ሲምፖዚየም ኩስምን ንባብን ሽረ እንዳስላሴ ኣብ ስነ ልቦና ጥመተ ጽሑፍ ዘቕረበ ድማ ኣይተ ይርጋ ገብረእግዚአብሔር እዩ ታሪክኻ ብምንባብ ኢኻ ትፈልጦ ሁሉ ፖለቲካዊ ኩነታትኻ ብምንባብ ኢኻ ትፈልጦ ህንፀት ስነ ልቦና ክትፈጥር ተኮይንካ ሓዲኡ መህነፂ ምንባብ እዩ እዚ ለንበበይ ለየንበበይ ሰብ ብኣብነት ክፈል ኢልኻ ሓደ ለንብብ ሰብ ካብ ለየንብብ ሰብ ትፈልየሉ ብኣካላዊ ኩነታት ልክ ነግረካ ክእል እየ ለኣብነት ብድሕሪት መፅኡ ሓዞ ተይልዎ ለየንብብ ሰብ ጎዝ መን ይሕዞ ኢሉ ይግስም ለንብብ ሰብ ተኮይኑ ግን ሓዞ ትባሃል ተሎ መኒኻ ልምንታይ ታይደሊኻ ኢሉ ልምይጥ ኢሉ ጋብስ እዛም ዝለለ ወለዶ ክህነጽ እዚ ከምዚ እናሃለወ ምስ በዓል ጥምቀት ተጓዛጉዱ ኣብ ከተማ ማጨውን ተመሳሳሊ መድረኽ ተሳሊጥ እዩ ነዚ መድረኽ ካብ ዘተሓውሩ ሓደ ደስታ ገብረ ሃውርያ ወይ ድማ ባሻ ደስታ ይበሃል ወለዶና ብንባብ ንህነፅ ዝብል መሪሕ ቃል እዩ ተኻይዱ ከባቢ 700 ዝኸውን ተሳታፊ ነይርና ሳብ ትማሊ ግን ካብ 2,000 ዝኾኑ መፅሓፍቲ 2,000 ማለት ማእኸላይ ቁጥሪ ዝነግረካ ዘለኹ ክጋይድ እውን ይኽእል እዩ ምሁራን ናብ ዝቐርብ መፅናዕታዊ ፅሑፍ ኣብ ንባብን ኣብ ናይ ንባብ ልምድን ኣብ ናይ ንባብ ፍልጠትን መሰረት ዝገበረ ተሳተፍቲ ሓሳባትን ልምድን ናይ ምክፋል መደብ እዩ ነይሩ እዚ ድማ ብዋናነት ዶክተር ሓጎስ ኣብርሃ ኣብ መቐለ ዩኒቨርሲቲ ናይ ቅዱስ ያሬድ ማእኸል ምርምርን መፅናዕታዊ ፅሑፍን መስራትን ምትሓባበርን ብቐረባይ ነይሩ ካልኣይ ካብ ሓሳብ ወፃውን ተምሃሮ ናይ ንባብ ልምዶም ከካፍሉ ዕድል ዝሃበ መድረኽ ነይሩ ኣብ ከተማ ማጨው ኣብ ተሳለጠ መድረኽ ኣብ ማሕደር ዞባ ደቡብ ኣይተረድእ ሓልፎም ተረኺቦም ነይሮም ንድምፂ ኣሜሪካ ሬድዮ ኣለም ፍስሓ ካብ መቐለ